ኣዙ፣ ጽባሕ ድዩ ዕረፍትኺ? ናተይ ደኣ ሶኒ እዩ ነይሩ። ንሄለን ጽባሕ ዕረፍታ። ወይለ፣ ንሄለን ብኣይ። እንታይ ክኸባ ሓሲብኪ ነይርኪ? ኣነ ደኣ ምብጻሕ ነይሩኒ እሞ ንቀያየር ክብለካ ሓሲበ። እሞ ንሄለን ዘይዛረበ? ሄለን እኮ መስኪን እያ፣ ሓረግ ትብለኪ። ንሄለን ሲብላ ናታ መደብ ህልዋ። ይሄ ኣገዳሲ ጉዳይ ተኾይኑ እንዴት ሓትያ እንታይ ጸገም ኣለዎ? ብዙሕ ኣገዳስስ ኣይኮነን። ሓፍተይ ካብ ደገ መጺኣ ኣላ እሞ ናብ እንዳ ቤተሰብ ከካይዳ ስለ ዝደለኹ እየ። ዋ፣ እዚ ከተማ ኣይትፈልጦ እንድያ ደኣ ንስኺ ተካይድያ። ተወሊዳ ዝዓበየትላ ከተማ ደኣ ተኾይና ዘይትፈልጦ። ለሎ፣ ሳንጣ ስከም ተሃልዮ ኣነ ክስከመላ። ሽዑ መቆሸ የለ ኣይትበል። ወይ፣ መቸም ተተ ብዘይ መቆሽ ንሰብ ኣይትሕግዝን ኢኻ ምሽ? እንታይ ምሴ? እንታይ ደኣ ደሊኺ? ብዘይ ግዛዕ ሰብ ደይ ግዛዕ ተባሂሉ። ብዘይ ግዛዕ ሰብ ደይ ግዛዕ። ለለ እንታይ ማለት እዩ? እንታይ ማለት ዶ? ሰብ ክልእከካ እንተኾይኑስ መቆሽሽ ክበካ ኣለዎ ማለት እዩ። ወይ ከዓ ንተኺዶ ብዕራይ ኣፉ ይትዕበስቶ ከም ማለት እዩ። እ? ንዓይ ዲኻ ሕጂ ብዕራይ ትብልኒ ዘለኻ? ዋ፣ እንታ ትተኸም ዘይበልኩ? ኣነ ብዝቐለለ መገዲ ከረዳእካ ስለ ዝደለኹ እየ። ፈልጠክ ኣለኹ፣ ካብ ድርዒ ዝተላእኸኒ ክትብልኒ እንዲኺ፣ ተተላኢኸካ። ዋ፣ እንታ ተቲኖ ከምኡ ባይ ትበል? መተዓረቂ ሓንቲ ነገር ዶ? ኣይደልን፣ ኣይደልን። ዋ፣ ትሪኣ ኢኻ። ኪድ በል። ዘዕደላን ኢኻ? ወይለይ፣ ይወጽእ። ክሃጥክ እንደ የሉ። ጽባሕ እንታይ መደብ ህልወኪ? መደብ ደኣ መሊኡ። ንግሆ ንዓባየይ ናይ ሕክምና ዓይኒ ቆጸራ ስለ ዘለዋ ክወስዳ እየ። ብድሕሪኡ ሰሙን ምሉእ ዝተኾመረ ክዳውንቲ ናይ ገዛና ክሓጽብ እየ። ንሱ ምስ ወዳእኩ ከኣ መርዓ ሓው መሓዝያ ኣሎ ሽጉርቲ ከማትረን ክኸይድ እየ። ብድሕሪኡ ከኣ ዋ! ሄሉ፣ እዚ ኩሉ ብሓደ መዓልቲ ኢኺ ትውድእዮ? ኦይ፣ ምሸት ምስ ተመለስኩ ከኣ ንማማ ጨጉራ ፈቲሓ ክቑንና እየ። ኣንቲ ሓፍተይ፣ ዋ፣ ሰብ ዲኺ ማሽን? ተደሊኻ ማሽን፣ ዋላ ሮበት በልኒ እምበር፣ ኣነ ስራሕ ተጀሚረ ከይወዳእኩ ሩፍ ኣይብልኒ። ዋይ፣ በዓል ኣነ ኸኣ ነዛ ገዛ ወልዊልና ሕቖይ፣ ሕቖይ ንብል። እውይ፣ ኣዘኪርክኒ። ካንሸሎና ከመይ ጋዕጊዑ ኣሎ መስለኪ? ንዕኡ ኸኣ መስመስ ክሳብ ዝብል ማሕማሕ ኣቢለ ከጽርዮ እየ። ኦ፣ በሊ ደሓን። ክሳብ ክንድዚ ብስራሕ ውጥርቲ ካብ ኮንኪ ክገድፎ። ኣይተረድኣንን። ነየናይ ኢኺ ክትገድፍዮ? ኣንቲ ጽባሕ ንእሽተይ ስራሕ ነይራትኒሲ፣ ዕረፍቲ ንቀያየር ክብለካ ሓሲበ። እሞ እንታይ ጸገም ኣለዎ ንቀያየር እንዶ? ከመይ ኢልና እሞ? ንስኺ እዚ ኩሉ መደብ ሰሪዕኪ ከለኺ? ዘይጥዕም። ደይ ሎሚ ሓቲትክኒ እስከ ኣበኪ? ደሓን በለ መዓረይ። ንስኺ ብታ ናተይ ኣዕርፊ፣ ኣነ ኸኣ ብናትኪ ከዕርፍ እየ። ዘይከውን፣ ኖ። እንተኾይኑ እዩ ዘይከውን፣ ስቕ ኢልኪ እንዶ ተካብድዮ። ኖ፣ ሄሉ ሓፍተይ፣ ስለቲ ሓልዮትኪ የቐንየለይ። ካብ ናተይ ናትኪ መደብ ስለ ዝኸብድ፣ ኣነ ኣብታ ዕረፍቲ እየ ዝዕርፍ። ግደፊ ለለ፣ ከይጸልኣኪ። እወ፣ ደሓር ከኣ ኣነ ቃለይ እንተውጽእያ ክመልሳ ማለት ዘበት። ዋ፣ ኣንተ? ናይ ብሓቂ እየ ትለለ፣ ደሓር ከኣ ኣነ ክፈትወኪ መዓት እየ። ዋ፣ ሄሉ፣ ካልእ ይትረፍ እሞ፣ ንዓባይኪ ሕክምና ክትወስድየን እኮ ኢኺ። ደሓን ነብሲ ኣይትሸገር። ንኽገርመኪ፣ ኣነ እየ ንዓባየይ ሃዊኸያ እምበር፣ ንሳ ሓንቲ ሰሙን ንኺዳ ኢላትኒ ነይራ። ዋ! ናይ ሓቂ! ለላ ሓፍተይ፣ ኣነ ኸኣ እኮ ብጣዕሚ እየ ዝፈትወኪ። ኣነስ ዝፈትወኪ እንዴት የሉ? እሞ ክልቴና ንፋቶ ካብ ኮና ሓራይ በለኒ። እዚኣስ ከባድ እያ። ግን ደሓን ካብ በልክስ ሕራይ በቃ። ቴንክ ዩ ለሽኮር። ሄይ፣ ከመይ ውዒልክን? ንዕለስ። ንዓስኪ ንዓኻ ክስዕመኪ። እዋ፣ ሎማዓንቲ ደኣ ከመይ እያ? ሎማዓንቲ ኣዝያ፣ ኣዝያ ተሐጉስ መዓልቲ እያ። እሞ ምሳኻ ክንሕጎስ ንገረና። እወ ናይ ግድን፣ ጽንሒ እሞ፣ ጽንሒ፣ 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 ጽንሒ። ንህይወትና ነድሕና ኣቲና ኣላ። ኣይ፣ ነዚ ዲኻ ኸኣ? እዋ። እሂ፣ ካብዚ ላዕሊ ዘሐጉስ ነገር እንታይ ኣሎ ድዩ? እንታይ ተመኒኻልና ማለት እዩ ሕጂ ንዓና? ሄይ፣ ሄሉ፣ እዚ እኮ ውሑስን ቅሱንን ህይወት ከም ዝህልወካ ዝገብር ብትሑት ክፍሊት ዓቢ ረብሓ ዝርከቦ ጽላል እዩ። ደሓን፣ ደሓን፣ ኣነ ግን ኣነ ዝገበርኮ ኣዝዩ ዘሐጉስ ነገርካ ክነግረካ ዶ? ሕራይ ንገርኒ። ዋ። ኣንታ ስሓቕ ንገርኒ እባ። ኣነን ደቂ ማሕበረይን ብጥርኑፍ ናይ ህይወት መድሕን ካብ ንኣቱ ዞም እውይ፣ ተጻሪፍለኒ። ዓርሱየ ሽኮር። ሄልየ ሽኮር፣ ከመይ ቀኒኺ? ኣታ ዓርሱየ፣ ብልበይ እንዳሰከርኩ ክዳብየን በሪቕኪ። እንተስ ብምብራቕ፣ እንተስ ብምዕራብ በሪቐ ጓለይ። ኣይትኣምንን ሄሉ መሓዘይ ንፉቕ ኣቢለኪ። ኣይ ከማይ፣ ኣነኸ? ሕጂ ዶ ክድውለላ? ዋላስ ደሓር ክድውል እንዳበልኩ እኮ ኢኺ መጺኺ። ምሽ ኣብ ሓደ ከተማ ከለና ተጠፊእና። ዋ፣ ገርመኪ እኮ እዩ። ደሓር ከኣ ኣነ እንድየ ብስራሕ ቢዚ ኮይነ። ደሓር ብስራሕ ቢዚ ምዃንና እቲ ጽላእ ኮይኑ መሓዛይ። ኣቲ፣ ብዘረባ ጥራይ ዶ ሒዘኪ? ዳኽ ትቆርሲ። በቃ፣ መዓር እኮ ኣይትበላ እዛ ከብደይ፣ ጽግብ ኢለ እየ ዘለኹ። ዋ፣ ዘይከውን። ስራሕና መጺኺስ ከይቆረስኪ ክትከዲ ንገርኒ ጥራይ። እናበልኩኺ፣ ብዘይ ንሱ ኸኣ ከቢድኒ ዘሎ፣ በቃ። ዋ፣ ማዕረ ክንድዚ እንተ ዲኺ ቆሪስኪ? ዋ፣ ገዓት። መሓዛ ሓቅኺ ኢኺ። ገዓት ተቆሪስካስ ግዕት ኢልካ ክትውዕል። እሞ ውዑይ ነገር እንታይ ከምጽእ? በቃ። ሕጂ እንታይ ደኣ ክብለኪ ደልየ መሓዛይ? ደሓን ዲኺ? ደሓን እየ። እዛ ናይ ካቴና ናይ ክሳድኪ ከተለቅሕኒ ደልየ። ካቴና? ካቴና ንምንታይ ደሊኽዮ? ምስ ሓደ ተላሊናስ ዳርጋ ቆጺርኒ። ሕጂ ዝልጥልጥ ገይረ ክቆጽረኒ። ኣሰይ! ጥዑም ብስራት። ካብ መዓስ ደኣ ምስ ወዲ ክትወጺ ጀሚርኪ? የግዲ እዩ። በዓል ንስኽን መቐረት ኣወዳት ከይፈለጥና እንድህን ተበሊጽክና እንዳ። ዋይ! ሰወሊ ኣደይታይ። ባዕልኺ ደይኮንክን ምስ ሙሴ ከቀራርበኪ እናሓሰብኩ ዝኣበኽኒ። ኣይ፣ እቲ ነብሰይ እንዲ ስኢሉ ሰራዒሉ እምበር ኣይቆልዓ እንደ ነይረ። ሓንጎለይ ከ ደይበሰለ? በሊ፣ እዛ ካቴና መዘከርታ ናይ ዓባየይ እያ። ንማንም ሰብ ሂበያ ኣይፈልጥን እየ። ንስኺ ከማን ዘይትስገር መሓዛ ስለ ዝኾንኪ እየ ዝበኪ ዘለኹ። ሓደራ ሕራይ። ይኣምነለይ ሄሉ መሓዛይ። ኣንታይ ደኣ ኣለኹም ብዚ ምንብሃቕ? ወይ፣ ኣቲ እንድዕለ በጃኺ ኢለኪ ድኹም ኢሉኒ በቃ። እሞ ቡን ዶ ከሽከሽ ከብለልኪ ንቕሕቅሕ ተበልኪ? ኣበይ ይርከብ እምበር ጽቡቕ ነይሩ። እወ ኣነ፣ ኣታ ኣነስ ገሊኡ ኮይነ በጃኺ ኢለኪ። ይሄ ኣዚተይ። ኣንቲ ምርሳዕ ኣምጼ። ዋ፣ ንሓንሳብ ሞባይለይ ኣብ ገዛ ገዲፈያ እመጽእ። ንሓንሳብ ምስ ሰብ ተቋጺረ ከብቅዕ ከም ዝተቋጸርኩ ይርስዖ። እወይ ኣነ ሎምስ ግዳ ኣሪገ ይመስለኒ። ዋ፣ ኣብ ብርኪ ከተስተንፍሲ ታህ ታህ ትብሊ መንእሰይስ ኣሪገ ከይከውን? ከይከውን ዘረባ። እርጋንስ ኣዚተይ ጣጣ ከማን ኣይቀርብን። እሞ ኣልዛይመር ሕማም ረሲዕ ሒዝኒ ኣሎ። በልዮ። ኣታ ኣዙተይ ኮንክ ማዕረ ክንድዚ? እሞ እዚ ኩሉ ደኣ ካበይ መጺኡ? ዋ፣ ርእስኺ ካልእ ሓሳባት መሊእዎ ኸውን። ንምዃኑ ሕጂ እንታይ ኢኺ ረሲዕኺ? ኣንቲ ብቐዳማይ ኣብቲ እንዳ ሰለይ ሳርቶ ስረ ከጽበለይ ኢለ ሂበዮስ ንሀለኪ ከየውጻእኩ ክልተ ሰሙን ገይሩ። ነዚ ዲኺ? ሕጂ እሞ እንታይ መሓሊፍዎ ሕጂ እንዲኺ? ዋይ፣ ሕጂስ ኣይትሕስውኒ ብድኻም ተዋሊኡ ኣለኹ በጃኺ። እሞ ኣነ ዘይከደልኪ እንታይ ጸገም ኣለዎ? ጥራይ ሄሉ ትመጸካ ኣላ ኢልኪ ደውልሉ። ዋይ፣ እንታይ ገበርኪ ብስራሕ እንዲኽሞ ዘለኺ? እንታይ ሽግር ኣለዎ? ጉያ ኢለ ክኸይደ። ጥራይ ሄሉ ትመጽእ ኣላ ኢልኪ ደውልሉ። ዋይ፣ ኣንቲ ሄሉ ንዓኺ ክልእኸኪ? ንመን ደሞ ኢኺ ደይ ንሓፍትኺ ዝለኣኽኪ? ሓቅኺ። በሊ ኺዲ እሞ ኣነ ክድውለሉ እየ፣ ትመጸካ ኣላ ሄሉ ክብላ። ኣረ መሊእና ክንጸድቀካ ክንደይ ትሰልቺ። ዋ፣ ምኽፋልሲ ባዕለይ ዝኸፍሎ ኣይትኸፍልዮን ኢኺ። ውይ፣ ኣታ ኣዙ ጽብቕቲ ኣጋጣሚ ተረኺባ ከላ ንኽዕወተልኪ። ውይ፣ ኖ፣ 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 ሄሉ፣ ምኽፋል ባዕለይ ዝኸፍሎ ኣይትኸፍልዮን ኢኺ። ዋ፣ ኣቲ ደሓን ሓረይ ባዕልኺ ኢኺ ክትከፍልዮ ክንደይ ጥራይ። 100 እዩ፣ 100 ደኣ። በቃ። ዋ፣ ኣንቲ ሄሉ ንዕዲ ክህበኪ። ሄለን። እንታ እንታይ ደኣ ተኣኪብካ ጉጅም? ሄባ ፋሕ በሉ። ኣበይ ኣላ እታ ሄለን? ሄለን ደኣ ግርምብያ ደኣ ፈቲሓ ሕጂ ንደገ ወጽያ። ንደገ ወጽያ? እንታይ ክትባ? ምስ ኣዛሚት ከዕልላ ጸኒሐን። ኣዛሚት እንታይ ከም ዝበለታ ግርምብያ ደኣ ፈቲሓ ንደገ ከይዳ። እሞ እንታይ ኢለን ይዕልላ ነይረን? ዘይሰማዕኩ? ብግምትካ ኸ? ብግምተይ ደኣ ይሓመኻ እየን ነይረን መስለኒ። ዋ፣ ዘይተባህለ። ኣታ ክንደይ ክትሕሱ ኢኻ? ምዃን ኣይትገድፋን ኢኽን ንስኻትክን። ለከ እንደ ግዳይ ዝነብሰይሲ ክሕመ ከም ዝጸናሕኩ ስኢሉሲ ግን ክብለኒ ጸኒሑ። እንተ ዓመ፣ ተሓሰብካዮ። እንታይ ዝሕመ ስለ ዘለካ ኢና እሞ ንሕና ንዓኻ ክንሓመካ? እዋ፣ ሳስ ሓቅኺ ዘሕመ ኣይሰርሕን እዩ። ግን ኩሉ ሳዕ ሰራሕተኛ ንዓምኡ ካብ ምሕማይ ዓዲ ይውዕልን እየ። ንስኻ ከልዕል ኣቢልካ ብግምት ዲኻ ትዛረብ? እሞ ንዓምና ከራስኖ ኢለ። ዋ፣ ከራስኖ? እ? መቑሎ ተሓሲበስ ንስኻ ንዓይ ከተራስነኒ? ዋ፣ ዓምና፣ ትራስነኒ ዲኻ? ምሽ ሓደ መዓልቲ ለለሲ እዛ ዓምና ዝጠማዕ ኢላትካ ምስ በልኩኻ ዶ ኣይኮንካን ከልካስ፣ መን እዩ ጠማዕ ኢልካ ትዛረባ ዝነበርካ? ወይለ፣ እሞ ይበለትኒ እንድያ። ዘይበለትካ? ወይለ፣ እምበኣር ባዕልኻ ኢኻ ምሂዝካዮ። እዎ፣ ባዕለይ እንደ ምሂዝያ። ኣዕጊሰካ ዶ? ንዓ በል ደሓን፣ ግርም ገይረ ክምስሓካ እየ። ዓምና እንታይ ኮንካ? ኢለናኻ እንድየን እሞ። ዓምና ግርም። ና፣ ና፣ ና። ዓምና ግርም። እናንተ ወለል ሪፍ ኣምሊጥካ እምበር። ያ ሄሎ፣ ኣበይ ጸኒሕኪ? እንዳ ሳርቶ፣ ኣዛሚት ክትጸብቦ ኢላ ደእተወቶ ስረ ነይራስ ከምጽኣላ ጸኒሐ። እንካ መቐምጦ። ዓምና ላኪን ኣበይ ከይዳ ኢሉ ክሓተና ጸኒሑ። ዓምና መቸም ንዓይ ከምዛ ጓል መብጽዓ እየ ዝፈትወኒ። እሞ ምስ ሰኣነኒ ከብዱ ሓቒፉ ምሽ? ብልዓክስ ብግምጣሉ ኣስናኑ እዩ ሓራቒሙልኪ። ዋ፣ ወሪድኒ። ኣብ ምንታይ ውዒለ ደኣ ኢኻ ኣስናኑ ዝሓራቕመለይ? ያ ካብ መንጎ ስራሕ ከየፍቀደት ከይዳ ኢሉ ከንጸርጽረና ጸኒሑ ንዓና። ናቱ ድዩ? ናቱስ ደሓን። ከመይ ገይረ ከም ዘተሃዳድኦ ከርእየካ እየ። ወላሂ እዚ ሃዳ ኣይመስለኒ። ፋኽ ፋኽ ትፈልጢ? ፋኽ ፋኽ ክብል ጸኒሑ። ፋኽ ፋኽ ገዲፉ ዋላ ከም ጓህሪ ሃጽ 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 ይበል፣ ማይ ረብሪበ ጥሽሽ ኣቢለ ከእኽሞ እየ እብለካ ኣለኹ። نشوف፣ እንሆ ሜዳ፣ እንሆ ፈረስ። ኣታ ዑስማን፣ ዓምና ንዓይ ከም ጓሉ እዩ ዝርእየኒ እኮ ኢለካ። ንዓኺ ከም ጓሉ ርእየኪ እንድሕር ኮይኑ፣ ንዓናኸ ከም ጸላእቱ ይርእየና ኢልኪ ትሓስቢ? ኣነ ከምኡ ዝብል ኣይወጻኒ። ግንሲ ካብ እመት ስድሪ ላታ ክበሃል ኣይሰማዕካን ዲኻ? ያ ሄለን፣ ኣነ ኣባኺ ሓደ ምሽክላ፣ ያዕኒ ሓደ ጸገም ኣስተውዒለ ኣለኹ። ወሪድኒ? ዋ፣ ጸገም ደኣ ናባይ ናብ ሄሉ እንታይ ክገብር እዩ ዝጽጋዕ? እዚ እውን ኣባኺ ዘሎ ካልእ ጸገም እዩ። ዋ፣ ኣታ ከመይ ከመይ ኢኻ ትገብር ዘለኻ ዘረባ? ያ ሄለን፣ ኣወለን ንስኺ ትዛረቢ እምበር ኣይትሰምዕን ኢኺ። ኣነ ምሽክላ ኣስተውዒለልኪ ኣለኹ ነይረክሲ፣ እንታይ እዩ ኢልኪ ኣብ ክንዲ ትሓትሲ፣ ሳክት ትምልሲ። ሰኣን ሕራይ ትውቃዕ ሰበይቲ ድዮም ኢሎም? ሓደ፣ እንታይ እዩ እቲ ጸገም? ያ ሄለን፣ ኩሉ ሰብ ይፈትወኒ ኢልኪ ትሓስቢ ንስኺ። ሓቀይ እንድየ እሞ። ዋ፣ መን ደሎ እዩ ንዓይ ንሄሉ ዓይኒ ክትደፈን ዝብለኒ? ኣብ ኣፍኪ እንድሕር ዘይተዛረቡ ርእየ ከለኺ፣ ብድሕሪ ክዛረቡ። ፋእ፣ ክንደይ ረሲሕ መልሓስካ እስኻ። ያ ሄለን፣ ኣነ ንዓምና ይፈትዎ እንድሕር ኢልኪ፣ በዚ ርግጸኛ ክትኮኒ ትኽእሊ ኢኺ። መላኪን ልቢ ናይ ሰብ ጠቢሕካ ከም ትርእየ ኢኺ፣ ብናይ ካልእ ሰብ ርግጸኛ ክትኮኒ ትኽእልን ኢኺ። በል ቱፍ በለለይ፣ ንዓምና ኣብ ቅድሚ ዓይንኻ ከመይ ከም ዝፈትወኒ ከርእየካ። ቱፍ በለለይ? እወ። ዋ! ስምዒ እስከ ንስኺ። ስራሕ ገዲፍኪ በይ ኬድኪ? ኣበይ ዝጸናሕኩ መስል? ሓንጣል ዶ? ተመሊስኪ ድማ ንዓይ ክትሓትኒ? ዝጸናሕክዮ ደኣ ባዕልኺ ትፈልጢ። በል ዓምና ሳርፕራይዝ ቆቢዕ ክገዝኣልካ ኢለ ጸኒሐ። ቆቢዕ ክትገዝእለይ ኬድኪ? ቆቢዕ ደ ስኢነ ኢለኪ እየ ደኣ ቆቢዕ ትገዝእለይ። ዶስ ከምዚ ናይ ቆልዓ ክትሸሓሕጥኒ ደሊኺ? ኣሃ ያ ሄለን፣ እታ ዝበልናያ መጽያ ዶ? ሰንዶ በዚ ዝምልከተካኒ። ያ ዓምና፣ ሄለንሲ ዓምና ከም ጓሉ ገይሩ እዩ ዝርእየኒ ክትብል ጸኒሓ። الكلام ده كيف يعني ሓቂ ወላ ሓሶት? ደሓን፣ እ? ከም ጓለይ ድየ ዋላ ከም ድሞይ ክሪኣሲ እጽንሓልካ እሞ ሓንሳብ። ንስኽስ ኣበይ ከም ዝጸናሕኪ ክትነግርኒ ትኽእል ዶ? ኣንታ ዓምና ክስታይ እዚ ክስታይ ምስታይ እንዴት ትበሊ? ኣበይ ጸኒሕኪ? እዚኣ ጥራይ መልሲ። ንኣዛሚት እንዳ ሳርቱ ተላኢኸያ። ተላኢኸያ? ኣዛሚት ድያ ሓላፊትኪ? ደሓን ኣዛሚት ካብቲ ደሞዛ ደሞዝኪ ትኽፈልኪ። ኣንታ ዓምና ደኺመ ስለ ዝበለትኒ ዝሓገዝክዋ እኮ እዩ መሲልኒ። ስምዒ፣ እዛ ስራሕ እዚኣ እያ እንጀራኺ። ነዚኣ ጽቡቕ ጌርኪ ከተኽብርያ ዘለኪ። ደሓን ኩሉ ሳዕ ንሰብ ከተሐጉሲ ኢልኪ ዕድልኪ ትኽሰሪ። ያ ዓምና፣ ኩሉ ይፈትወኒ እያ እኳ ትብል እዚኣ። ሄለን ጓለይ፣ ስምዒ፣ ኣነ ንሰብ ክብል ካብ ክንደይ ስራሕ ከም ዝቦኸርኩ ትፈልጢ ኢኺ። መስፍን ዝፈትወኒ እናመሰለኒ ኣነ ይውትፈሉ፣ ንሱ ኸዓ ብድሕረይ ይሓምየኒ። ያ ዓሙ፣ እንታይ ኢሉ ይሓምየካ ነይሩ? ምሕማይ ጥራይ መናጭተኒ እምበር። ኣታ ካብ ኩሉ ዝገረመኒሲ፣ እዚ ሓንጣሊ ስለምንታይ እዩ ኩሉ ግዜ ዝሕግዘካ እንተበልዎስ እንታይ ኢሉ መስለካ? እንታይ ኢሉ ዓምና? ምሃብ ወልፊ ስለ ዘለዎ እዩ እምበር፣ ንሱ ደኣ እንታይ ሓላይን ደንጋጽን ኮይኑ እዩ ኣይብሉንን። ኣታ ነዚኣ ምስ ሰማዕኹ ምስ ረኸብክዎሲ ክጥሕሮ፣ ክጥሕሮ። ያ ሄሉ፣ ኣብዛ ጉዳይ እዚኣ እንታይ ትመሃሪ? ኩሉ ሰብ ፈትወኒ ምባል ግጉይ ምዃኑ። ኣብኣ ርገጽ። ሳሕ። ወይ መባረክ። ዎ ብርሃነ። ከመይ? ከመይ ከ? እንታይ ገዛ ቀይርካ ዋላ ብዙ ስራሕ ጀሚርካ? ኣይኮነን። ኢንሹራንስ መድሕን ብሽክለታ ውዕል ክኣቱ ጸኒሐ። ብርሃነ ብሽክለታ ኣለካ ድዩ? በል ሕዝ ከረዳእካ። እዚ ዝኾነ ሰብ መድሕን ክኣትዎ ዝኽእል ውዕል። ዋላ ብሽክለታ ዘይውንን? እወ፣ ዓሚል ብሽክለታ ይወንን ኣይወንን፣ ብሽክለታ እናዘወረ ኣብ ልዕሊ ሰብን ንብረትን ሓደጋ ምስ ዝፍጽም፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ካሕሳ ይኸፍል። ከመይ ዝውዕል እስከ ብርሃለይ? ሓደ ዓሚል ዓመታዊ ናይ 60 ናቕፋ ውዕል ምስ ዝኣቱ፣ እሞ ድማ ኣብ ልዕሊ ሰብ ሓደጋ ምስ ዘውርድ፣ ኢንሹራንስ ከከም ደረጃ ናይቲ ሓደጋ ንግዳይ ስጋብ 50,000 ናቕፋ ካሕሳ ይኸፍል። እምባእ። ካልእ እውን ኣሎ። ዓሚል ዓመታዊ ናይ 100 ናቕፋ ውዕል ምስ ዝኣቱ፣ ኣብ ልዕሊ ሰብ ናይ ሞት ሓደጋ ምስ ዘውርድ፣ ኢንሹራንስ ክሳብ 100,000 ናቕፋ ንስድራ ቤት መዋቲ ይኽሕስ። እንታይ ትብል ኣለኻ? ካልእ እውን ኣሎ። ሓደ ዓሚል ብሽክለታ እናዘወረ ኣብ ልዕሊ ንብረት ዕንወት ምስ ዘውርድ፣ ዓሚል ዓመታዊ ናይ 60 ናቕፋ ውዕል ምስ ዝህልዎ፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ክሳብ 25,000 ናቕፋ ዝበጽሕ ካሕሳ ይኸፍል። ዓመታዊ ናይ 100 ናቕፋ ውዕል ምስ ዝህልዎ ሓደጋ ምስ ዝፍጽምከ? ኢንሹራንስ ክሳብ 50,000 ናቕፋ ንወነንቲ ንብረት ይኽሕስ። ብርሃነ፣ ልክዕ ከም ሽምካ ኣብሪህካለይ። እዚ ዝነገርካኒ ቅሳነትን ሩፍታን እዩ ዝፈጥር። ኣነ ኸኣ ከይወዓልኩ ከይሓደርኩ ናይ ብሽክለታ ኢንሹራንስ ክኣቱ እየ። ሽኩረን። በዚ ኣጋጣሚ፣ ሃገራዊ ኮርፖሬሽን መድሕን ኤርትራ ንኹሎም ሰብ ብሽክለታ ተጠቐምቲ እዚ ውዕል መድሕን ክኾኑ ብኣኽብሮት ይዕድም። ንዝያዳ ሓበሬታ፣ ኣብ ማእከላይ ቤት ጽሕፈትና ብኣካል ብምምጻእ ወይ ብቁጽሪ ስልኪ 12 30 00 ወይ 12 02 84 ብምድዋል ተወከሱና። ሃገራዊ ኮርፖሬሽን መድሕን ኤርትራ። ስምዒ፣ ስምዓኒ። ማዕረ ክንደይ ተፍቅርኒ? ክሳብ ክንደይ እሞ ክብለካ እየ? ዋላ እኳ ቃላት ዘይብለይ። ግን እኮ ልዕሊ ቃላት ግብሪ እዩ ዝገልጽ። ኣብ ግብሪ ተመጺና ደኣ እሞ ንኹልካ ብፍቕርኻ ሕቒቕ ኢለ ኣይበልዕ ኣይሰቲ ኮይነልካ። እዝስ ክሽሕጥኒ ዝሰደደኺ ኢኺ። እምበርከ ኣይትኣምንን? በየን ኣቢለ? ዋእ፣ እትደልዮ መእመኒ እሞ ንገረኒ ክፍጽሞ። ኣይ ብሓቂ? ኤልሳ ኪዳነ እንታይ ኢላ ከም ዝደረፈት ትፈልጥ ዲኻ? እንዴ፣ እንታይ ኢላ ደሪፋ? ይብላዕ ኣይተልካኒ ተወናዊንካ፣ ኮኾብ ሰማይ ብመቕሎ ከውርደልካ ኢላ ግዲ። ኣነ ኸኣ ልክዕ ከምኣ። እዚኣስ ከኣ ሕሉፍ እዩ። ድማ ኮኾብ ካብ ሰማይ። በሊ፣ ኣነ ካባኺ ሓንቲ ነገር ኣወናዊናት። እንተሕተትኩ ክፍቀደለኪ ድዩ? ወይ ሸረ ሓቲትካኒ ሚልኪ ዓይነይ፣ ከበሮ ሓምሓም እዩ ምብድሳ። እዛ ኣብ ክሳድኪ ዘላ ካቴና እንዳ ኬፍ ሂባትኒ። እዚኣ ደኣ ከመይ ኣቢለ? ርኢኺ፣ እዚ ኩሉ ክትዛረብዮ ዝጸናሕኪ ሓሶት። ሃ? ሓሶት ኣይኮነን። እዛ መዘከርታ ናይ ዓባየይ እያ። ኣርሱ፣ ዓባይኪ ስለምንታይ ሂበናኺ? ስለ ትፈትወኒ። ርኢኺ? ትፈትዎ ነገር ድማ ንትፈትዎ ሰብ ኢኻ ትህቦ። ሚክያስ ሓወይ፣ በዚኣ ኣይትምጻኒ። ካልእ ወላ ድላይካ። ወላ ልበይ ጨቢሕካ ውሰዳ። ልብኺ ደኣ እንታይ ክገብረሉ? ዶስ ቆሪ ክበልዖ ኢኺ ደሊኺ? ቆሪ ዲኻ? ክላ እንታይ ኣኳርየኒ? ግን ቃልክን ግብርኽን ከም እግርን ከበሮን በበይኑ ኮይኑ ኣሎ። ከምዛ ትመስል ዘይስርሐልካ። ደሓን ደሓን ኣይደልን። እንቋዕ ጥራሕ ፈለጥኩኺ። መን ኢኺ? ኢልካ ሕሳብ ክውሰድ እዩ። ዓባ፣ ስኢካ ውድእ ውድእ ኣይተብሎ። መቸስ ኮላኻ ኣብዛ ኣፍንጫኻ እያ። ኮርፋፍ እዩ ኮርፋፍ። እቲ ግደፍና ንስቕ ኢልካ ሃለውለው ኣይትበል። በል ልብኻ ክፈልጥ ኢለ እየ እምበር ንዓኻ ኢለ እየ መፂኣ። ሳርፕራይዝ እየ ክገብረካ ሓሲበ ግን ቀዲምካኒ። ኣሚን። እመነኒ ሚካ ሓወይ። እዚኣ ናይ ዓባየይ ኣይኮነት ናይ ገለ ኣይኮነት። ትማሊ ሓወይ ገንዘብ ሰዲድለይ ንዓሚልኩ ብምንታይ ከሐጉሶ ኢለ በቃ ሓሲበ ሓሲበ ኣብዛ ካቴና ወዲቐ። ታንክስ ፍቕሪ። ከማኺ ገይሩ ንልበይ ዝፈልጠለይ የብለይ። ኣነ ብጣዕሚ ዕድለኛ እየ። ክሳብ ሕጂ ንዓይ ክብል ኣምላኽ ኣቑርለይ ጸኒሑ። ንዓኻ ባታ ግርማ ከተማ ካብ ሽላን ቀሊባን ከዊልለይ። እውይ፣ ኣንቲ እዚ ዓምናስ ክንደይ ክጭክን እዩ። ንሄለን እምበር ድህል ድህል ኣቢልዋ። ደሓር ንስኺ እኮ ኢኺ ኣብዛ ኩላ መዓት ኣእቲኽያ። ተደሊኺ ባዕልኺ ኬድኪ ተምጽእዮ ነይርኪ። እንታይ ድዩ እቲ ጉዳይ? ኣንቲ ኣዙ ዘጽበበቶ ስረ ነይርዋ። ካብ እንዳ ሰርቱ ኬድኪ ምጽለይ ኢላ ልኢኻታ። ዘይከምኡ ባዕላ እንድያ ከምጽኣልኪ ኢላትኒ። ግደፊ ተበልክዋ ከኣ ኣብያትኒ። ከምቲ ንዓኺ ጉዳይኪ ይዓቢ እንዳበልክያ ዝኣበየትኪ ደይ ከምኡ እያ ገይራትኒ። ንዓኺ ከ እንታይ ኣብያትኪ ድያ? ኣንቲ ዕርፍቲ ንቀያየር ኢለ ሓቲተያ። ግደ ሓቂ ኣብታ ናይ ዕረፍታ መዓልቲ ዝሰራዓቶ መደብ ካብ ናተይ ይዓቢ ነይሩ። ግን ዘይሎሚ ዘይሓተትክኒ ኢላስ ንዓይ ኣሕሊፋትኒ። እዚ እሞ ብምንታይ ይግለጽ? ብምንታይ ክግለጽ ደኣ? ሄለን ጥዕምቲ፣ ንሰብ እጥዓሞ በሃሊት ስለ ዝኾነት። ሄለን ሕያወይቲ፣ ናይ ሰብ ሽግር ዘይኽእል ዓይነት ሰብ እያ በጃኺ። ኣይምሰልክን። እዚ ከይብሉኒ፣ ከይብሉኒ ነብሰ ምትሓት እዩ። ናይ ገዛእ ርእስኻ ድሌታት ገቲእካ ንሰባት ከተሐጉስ ምፍታንን ቀዳምነት ምሃብን እዩ። ሃሎ ትብላ እሞ፣ ንሕና እሞ እንታይ ኢና ክንብላ ንሄሉ? ሓዚ ንባል የለ፣ እንታይ ዲኺ ክትብሊ ጸኒሕኪ? ካብ ናተይ ጉዳይ ናታ ይዓቢ እንከሎሲ ዕረፍታ ንዓይ ኣሕሊፋ ሂባትኒ ክትብሊ ጸኒሕኪ ዶ? እወ ኢለ፣ ግን እሞ እዚ ምስ ከይብሉኒ ብምንታይ ይዛመድ? ከይብሉኒ ዘጥቅዖም ሰባት ካብቲ ዝጽበዮም ሓላፍነትን ግዴታን ንላዕሊ ናይ ካልኦት ሰባት ጉዳይ ንምፍጻምን ንኽፍጽሙን ርሑቕ ርሕቐት ይኸዱ። ከይብሉኒ ናይ ገዛእ ርእስኻ ስራሕን ኣጀንዳን ንጎኒ ኣጸጊዕካ ድሌታትካን ምርጫታትካን ረጊጽካ ንኻልኦት ሰባት ናይ ምሕጓስ ውጽኢት እዩ። እዋይ፣ ኣቲ ሓቆም እንድዮም ደኣ ንዓኺ ጉጉል ክብሉኺ። ኩሉ ዓውደ ፍልጠት ከመይ ኣቢልኪ ክትፈልጥዮ? ከመይ ገይረ ፈልጦ ክነግረኪ ዶ? ምንባብ ኣመና እየ ዝፈቱ። ንፍልጠተይ ከስፍሑለይ ዝኽእሉ መጻሕፍቲ ድማ መመሪጸ እየ ዘንብብ። ሕራይ እስከ፣ ከይብሉንስ ካብ ምንታይ ይብገስ? መበገሲኡ ብዙሕ ክኸውን ይኽእል እንድዩ። ገለ ካብኡ ንምጥቃስ ግን፣ ሓደ ርእሰ ተኣማንነት ዘይምህላው፣ ካልኣይ ድማ ብሰባት ኣመና ተቐባልነትን ቆላሕታን ክወሃበካ ምድላይ። ምሳይ ኣለኽን ዶ? ኣንቲ ኣለና እወ። ኣይ ኣእዛንና ኩር ኣቢልና ኢና ንሰምዓኪ ዘለና። እንታይ ደኣ ሓቲትክና? ዋ፣ እንድዒ፣ ገለ ገለ ሰባት እንዳተዛረብካዮም ከለኻ ብሓሳቦም ናብ ካልእ ዕዝር ስለ ዝብሉስ፣ ኣነ ኸኣ ስቕ ኢለ ሃለኽ ከይህሉ እዩ። ኣጆኺ ጉጉለይ መዓረይ፣ ብሓሳብ ናብ ንዕዘሮ የብልናን። ከይተረድኣኪ መምህርና እንዲኺ ተቐይርኪ ዘለኺ፣ ቀጽሊ ጥራይ። ሰባት ብዛዕባኻ ብዝህብዎ ርእይቶን ናእዳን ጽቡቕ ክስምዓካ እንከሎ፣ ብተወሳኺ ድማ ኣተዓባብያ እዩ። እዋእ፣ ኣንቲ ስኺ ዘይትዛረብዮ የብልክን። ኣተዓባብያኻ ኸ ደኣ ምስ ከይብሉኒ ብኸመይ ይዛመድ? ጽብቕቲ ሕቶ። እቲ ዝዓበኻሉ ስድራ ወይ ቤተሰብ ንሰባት ምሕጓስ ከም ዓቢ ጉዳይ ዝሓስቦ እንተነይሩ፣ ወይ ድማ ኣብ ስድራኻ ብዝጠቅምን ዘይጠቅምን ቀልጢፉ ዝቑጣዕን ዝሓርቕን ምስ ዝህሉ፣ ንዕኡ ንምሕጓስን ንምድሳትን ድሌታትካ ገቲእካ ምስ ትዓቢ፣ ብኸይብሉኒ ክትጥቃዕ ትኽእል። ወይ ሰብ ደቂ። እሞ ሄሉሲ፣ ሕጂ ካብዚ ዝጠቐስክዮስ ብምንታይ ተጸልያ ትኸውን? እንድዒ፣ እዚኣ ብቐጻሊ ምርምርን ትዕዝብትን እያ ትፍለጥ። ምርምር ክትጀምር በላ። ኣርሲየ። እውይ ሄሉ ሓፍተይ፣ እንታይ ክትብልኒ ኢኺ? ቅድሚ ዝኣገረ እኮ ተሰቂቐ ክመውት ደልየ። እዋእ፣ ካቴናኺ ተበቲኹ ጥራይ ከይትብልኒ። ኣንታ ዝበተኽ እኮ መልሓምናዮ። ጠፊኡ ዲኺ ክትብልኒ? እወ ጠፊኡ። እውይ፣ ወይ ኣነ እንታይ እየ ዝብላ ንዓባየይ። እውይ፣ ኣርሱ ሓፍተይ በጃኺ ላገጽ እየ ዘለኹ በልኒ። ኣቲ ተኽላገጽ ደኣ። ከመይ ደጉህ ኢለ? እውይ፣ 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 ኣቲ እንታይ እየ ክብላ ንዓባየይ? እውይ፣ ኣነ፣ እውይ፣ ኣነስ ሓጎስ የብለይ። ኣቲ እንታይ እየ ክብላ ሕጂ ንዓባየይ? እውይ፣ እውይ፣ እውይ። ዋላ ዘለቅሕ እንተረኺበ ዋላ ተለቂሐ ገዝአልኪ። ዋ፣ ኣቲ ድሓረይ ክባገድን ተለቂሕካ ክትገዝእለይ ወይ ኣነ። ዋ፣ ሄለን ስምዕና እንዶ። ስቕ በሊ፣ እንታይ እሞ፣ እንታይ ኢኺ እንታይ ተምጽኢ ኢኺ? ስቕ በሊ ብቻኺ። ስቕ በሊ። ኣንቲ እንታይ ኮይነ? ሓንጣል ቆቢዕ ዘይተቐበለኒ ኢላ ድያ ትበኪ ዘላ? ኣይኮነትን። መሓዛኣ እምበር ካቴና ኣጥፊኣ ትቆጥዕ ኣላ። ባትሓይሽ። ዋ፣ ኣጣዕምና። እንታይ ኾንኪ? ኣንዳ ኣተይ ክኸውን። ግን የግዳስ ምሽ ኣለካ? ኣለካ ምሽ? የብለይ፣ ጉርጉርኒ ዋላ ምሽ የብለይ፣ ዋላ ቡሽ የብለይ። ኣጣዕምና ቁም ነገር ላግጽን ባይተሓዋወስ ተኾንካ ወደይ። ክዲ በሊ። ላግጽን ቁም ነገርን ክሓዋውስ እየ። ተሓዋውስዋ፣ ፈሪሕና ዶ ክንመውት ኮይንና ኢና? እንታይ ዲኻ ክትብል ጸኒሕካ? ለምሊመልኪ እንድየ ሓቅኺ። ዓምና፣ ምልምላምን ምትራርን እሞ ይጽንሓልካ። ሄሉስ ኣይተደንግጸካን? ዲዕዲዕ ትብል ጎርዞ ደኣ ከመይ ኣቢላ እያ ተደንግጸኒ? እቲ ምድንጋጽ እኳ ኣብ ዘይቦትኡ ይሰዃኹዖ። ደሓር ከኣ ባዕላ ደይኮነትን ሂባታ። እሞ ተሃበታ ከኣ የቐንየለይ ኢላ ትመልሰላ እምበር። ዋይ ኣቲ የቐንየለይ ዘይፈልጥ ክንደይ ሰብ ድዩ ዘሎ? እ? ክንደይ ሰብ ኣሎ? ሓቀይ እንድየ ኢለ። ርኢኺ ዶ? ስሒቓ፣ ሕጂ ስሒቓ። እ? ንስኽን ክትእብዳ ጸኒሕክን ምእባድ ኣብያትክን ጸኒሓ። ንሰብ ትእብዶ ተኾንካ መሊሹ እዩ ዝብሽቅጥ። እ? ንሰብ እንተስሒቕካዮ ግን ብኽያት ይገድፎ። እ? ክርኡኻ እዩ ዘለኻ። ኣምና፣ ዘረባኻ መስሓቅ ኮይኑ ኣይኮንኩን ስሒቐ። ዘረባኻ ገሪሙኒ እየ ስሒቐ። ትሕሽካስ በል፣ ትብለካ ዘላ ስምዓያ። በቲ በለ በቲ ሲ ስሒቕኪ ዶ? ኣብ ጋዜጣ ሓደ ጸሓፋይ ሰሓቕ ትብል ግጥሚ ከንብበልኩም። እውይ ዓምና በጃኻ ከናብበካ። ግጥሚ ምንባብ ማራ እዩ ዘጸልለኒ። ንዒ፣ ንዒ። ትማል ኣብቲ ዕላል ኣብቲ ጸወታ፣ ምስ ተዓለለት ሓንቲ ዳእላ ሓንቲ ዋዛ። ስሒቕና መዓንጣና ክሳብ ዝቖስል፣ ገሌና ኢልና፣ ገሌና ኪርኪርኪርኪርኪር፣ ገሌና ገሌና፣ ገሌና ኣፍና ሓቲምና፣ ገሌና ኸኣ እቲ ዝገርም ከምቲ ዝሰሓቓና በበይኑ ነይሩ መሳርዕ ኣስናንና። ናይ ገለን ከም ስኒ ኣድጊ ዝተሰርዐ፣ ናይ ገለን ፈያ ሜያ ወዳኒ ዝሰኣነ። ናይ ገለን ጻዕዳ ከመስሒት ናይ ገለን ዝባዕኸኸ ጸሊም ትርኢት፣ ናይ ገሌና ሸሪፉ፣ ናይ ገሌና ጓህሚሙ፣ ናይ ገሌና ኣርቴፊሻል ሰብ ብዝሰርሖ ቆይሙ፣ ናይ ገሌና ፍጮ ሓድሕድ ተደራሪቡ። ግን ጽቡቕ ነገሩ ሽሕ ፍልልይ ይሃሉ፣ ሰሓቕ ንኹላትና ከደላድል እዩ ተፈጢሩ። ሄሉ፣ እምኒ ምባል ትኽእልያ ዶ? ከመይ ገይረ እሞ? ዘይተፈጠረኒ። ሄለን ንኹሉ እያ ሕራይ ትብል። ሰባትሲ ብዛዕባኺ እንታይ ይሓስቡን ይዛረቡን ኢልክስ ትሓስብን ትጭነቕን ዶ? ኩሉ ሳዕ ሰብ ንዓይ ክረኽበለይ ኣይደልን እዩ። ያ ጀማዓት ኪር ኣነ ናብ ሄለን ዘስተብሃልኩላ ዋላ ንዘይትኣምኑ ነገር ኖ ኣይትብሊና። ትም ኢላ ጥብስ። ካልእ ከኣ ናይ ሓሳብ ፍልልይ ምስ ዝህሉ፣ ኣክንዲ ብሓሳብ ሞጊታ ክትረትዕ ትፍትን፣ ትሃድም ወይ ከኣ ሓሳባ ከየብሰለት ተቋርጽ። ስለዚ እዚ ኩሉ ክትብልዎ ዝጸናሕኩም ተደማሚሩ ሕማም ከየብሉኒ የስዕብ። ሓቀይ ምሽ ጉጉለይ? ትኽክል። ከየብሉኒ ንብል እንተኾይና፣ ንሰባት ከነሐጉስ ክንብል ኣብ ዝበሉና ቦታ ክነርክብ ኣብ ንፍትነሉ፣ ኣብ ስራሕና ዘይውጽኢታውያን፣ ኣብ ህይወትና ድማ ዘይሕጉሳት ንኸውን። በቃ ስልችዋት። ካልኣይ ድማ ብሰባት ክብለጹ ንዝደልዩ ፈተውቲ ነብሶም ብኦም ንቃላዕ። እዚ ዶ ደይ እዚ? እዚ ኣጋጢሙኒ ዘሎ እንድዩ። ስለዚ ከየብሉኒ ንምቕናስ እንታይ ክትገብር ኣለዋ ናብ ዝብል መምርሒ ዶ ክንከይድ? እታ ቀዳመይቲ ፍታሕ ኣብ መንጎ ንሰባት ቅኑዕ ምዃንን ከየብሉንን ዘሎ ፍልልይ ጽቡቕ ጌርካ ምርዳእ። ብዝፈጸምናዮ ወይ ድሒሩ ካብ ዘጣዕሰና ተግባር ምቑጣብ። ንዘይትኣምነሉ ነገር ኣይከውን እዩ ወይ ድማ ክሓስበሉ ኢልካ ምሉቕ። ኣብ ንገብሮ ነገር ድማ ካብ ብስምዒት ምኽንያት ምቕዳም። እዚ ነገር እዚ ንምንታይ እየ ዝገብሮ ዘለኹ? ንሰባት ከይብሉኒ ኢለ ስለ ዝፈራሕኩ ድየ ወላስ ንዓይ ስለ ዘሐጉሰኒ? ወይስ ሓላፍነት ተሰሚዑኒ እየ ዝገብሮ ዘለኹ ኢልካ ቅድም ንነብስኻ ምሕታት። ምስ ሰባት ዘለካ ደረት ጥዑይ ርክብ ክህልዎ ምግባር። ንገዛእ ነብስና ምኽባር። ሰባት ብዛዕባና ድላዮም ይሕሰቡ፣ ኣብ ህይወትና ዝኾነ ተጽዕኖ ክገብሩ ከም ዘይክእሉ ንገዛእ ውሽጥና ምንጋር። ወይለይ፣ ቅድሚ ሕጂ ብዛዕባ እዚ ኣርእስትስ መብርሂ ሂበኩም ፈልጥ ድየ? ኣይሃብክናን ጎግለይ። እሞ ከመይ ኢልኩም ደኣ ማዕረ ማዕረይ እሞ ድማ እቲ ክብሎ ዝሓሰብኩስ ልክዕ ክትብልዎ ጸኒሕኩም። ተመኩሮ ትምህርቲ እዩ። ንሕና ድማ ማይና ዝሰተና ሰባት ስለ ዝኾንና ካብ ህይወት ብዙሕ ኢና ተማሂርና። ደሓር ድማ ኣብ መንጎ ቅኑዕን ግጉይን፣ ኣብ መንጎ ሰናይን እከይን ዘሎ ፍልልያት መዓልታዊ ካብቶም ክልተ ዓበይቲ መምሃራንና ፍልጠት ቀሲምና ኢና። ሕራይ፣ እታ ሓንቲ መምህር ሰኣን እየ። እቲ ካልኣይከ? መላዕኺ ኢልኪ። ኣወለን እቶም ዓበይትን ናይ ክልተ ጫፋት መምሃራንና ደላላይ መስፍንን ዓመና ሓንጣልን እዮም። ኢዳ እዛ ሓፍተይ፣ ብዒንትኺ ጌርኪ ነዛ ክሳደይ ዘላ ካቴና ክትምንጥስያ ቁሩብ ተሪፉኪ። ብጣዕሚ እንድየ ተመሲጠላ። ክንደይ ድያ ትጽብቕ ወደይ። ጽብቕቲ ዶ? እዛ ህያብ ነዛ ጽብቕቲ ፍቃሪተይ እያ። ኣሰይ! ክንደይ ድያ ተዓዲልካ? ማዕረ ክንድዚ ትፈትወካ? ሕልፍ ትፈልጢ ዶ? ሕልፍ እያ ትብለኒ። ኣዝየ ዕድለኛ እየ። ጽብቕትን ምቕልልትን ውቅብትን ኣፍቃሪት ፈጢረ። እንታይ ደኣ? ድንን ድንን ይሓይሽ? ወይ፣ ትፋለጣ ዲኺ? ንፋለጥ እዩ ዝመስለና ነይሩ፣ ግን ኣይንፋለጥን ኢና። ሕጂ ግን ብኽብረትኪ ንብረተይ ዶ ክተረክብኒ? ክትፈልጢ ኩሉ ነገር ተረዲእኒ ለቢመ እየ ኸኣ። እንታይ እዩ ኣይተረድአንን ዘሎ? ስማዕ ዝሓወይ፣ እዛ ጌርካያ ዘለኻ ካቴና ናተይ እያ። ናብ ስርሐይ መጺኣ ብጣዕሚ ደስ ኢላትኒ ኣለቅሕኒ ኢላትኒ። ኣነ ኸኣ ኣሚነ ሂበያ። ንሳ ግን ጠፊእኒ ኢላትኒ። ሓቀይ ዶ? ኢቲ ሓቃ ዶ? እወ ሓቃ። ምስ ኣገደድካኒ ንዓኻ ከይከስር ክብል ንምሕዝነት ናብ ሓደጋ ኣውዲቐ። እንታይ ኢሉ እዩ ዘገድደኪ? ትፈትውኒ ተኾይንኪ እዛ ካቴና ሃብኒ ኢሉኒ። ፈለማ ኣበዮ፣ ደሓር ግን ምስ ኮረየ እንታይ ደኣ እሞ ክገብር? ዋ! ወይ ኣንዚ ዝሰምዖ ዘይብለይ። እሞ ትፈትውዮ ተኾንኪ ገዚእኺ ምሃብክዮ እምበር ብገንዘበይ ዲኺ ትፋተውኒ? ክህባ? ሃባ እወ፣ ናታ እዩ። ኦ፣ ነብሰይ ንምግባር ኣቢኒ። ነብሰይ ምግባር ኣቢኒ። ልክነ። ኣንተ ክንደይ ክትደፍር ኢኻ? ሃበኒ እስከ። እወ ሃባ። ኣንቲ ክንደይ ትጨክኒ? ካብ ክሳድ ሰብ ካቴና ክትወስዲ? እውይ ኣነ ሓፍተይ ጸሊእልኪ። ነዚ ኢኺ ኸኣ ሞይተልካ ብሓቒቐልካ ትብልዮ ዘለኺ? ኣደ፣ ሃባ በጃኻ።